كابتنتي زنبرت ببحرياتا زيت النغنغ بدن قدوسا زتندقت توعد إيا حقنا هيمانوت بسم آب وول ومنفس قدوس أحد أملاك آمين. حتير تاريخ قدوس أبنو زسيماس لواتن مفكرت እግዚአብሔርን ዝኾኑ ወለዲ ዘሲማስ ካብ ወገን ፍልስጥኤም ዝውለዱ ክርስቲያናት ነበሩ። ንቅዱስ ዘሲማስ ድማ ክሳብ ወዲ 5 ዓመት ዝኸውን ምስኦም ኣዕበይዎ። ብድሕሪ ግን ሕጊ ቤተ ክርስቲያን ትምህርቲ ሃይማኖትን ምስጢራትን ክመሃር ንሓደ ኣረጋዊ መነኮስ ሃብዎ። እቶም ኣቦ ተቐቢሎም ጥበብ እግዚአብሔርን ትምህርቲ ሃይማኖትን ምሂሮም ኣመንከስዎ። ብድቁና እውን ተሾመ። ቅዱስ ዘሲማስ ብሰናይ ግብሪ ዓበየ። ትሩፋት ምስራሕ እውን ኣብዝሐ። እግዚአብሔር ብፍጹም ልቢ የመስግን። መዓልትን ለይትን መጽሓፍ የንብብ። ኣብ ጊዜ ሰርሑ ይኹን ኣብ ጊዜ ዝምገበሉ ኮታስ ኩሉ ጊዜ ካብ ኣፉ ምስጋና ኣቋሪጹ ኣይፈልጥን። ኣብዚ ገዳም እዚ ን45 ዓመት ምስ ገበረ ቅስና ተቐበለ። ብድሕሪ እዚ ብኣገልግሎት እናተግሄ ብተጋድሎ ጸኒዑ ቅስና ምስ ወሰደ 13 ዓመት ኣብቲ ዘመንቲ ካብ ዝነበሩ መነኮሳት ብገድሉ ልዕል በለ። ነዚ ዝረአየ ጸላእ ሰናይ ኣብ ልቦኑ ክፉእ ሓሳብ ኣሕደረሉ። ብልቡ ኸዓ ካብ ሰናይ ነገር ዘበለ ኩሉ ኣነ ዘይፈጸምኮ እንታይ ኣሎ ክብልን ክዕበን ጀመረ። ወላኮ ጸላእ ሰናይ ኣብ ልቢ ዘሲማስ ክፉእ ሓሳብን ተሕደረሉ። መፍቀሪ ሰብ ዝኾነ ጎይታናን መድሓኒናን ኢየሱስ ክርስቶስ ብትዕቢት ክጠፍእ ስለ ዘይደለየ መልኣኩ ልኢኹ ንዘሲማስ ኣብ ጥቓ ባሕሪ የርዳኖስ ትርከብ ገዳም የርዳኖስ ከም ዝኸይድ ገበሮ። ገዳም የርዳኖስ ብዙሓት ነቢያት ዝጽልዩላ ተጋድሎ ዝፍጽሙላ ከም በዓል መጥምቀ መለኮት ቅዱስ ዮሐንስ ካብ ሰብ ርሒቖም ዝነብሩላ ገዳም እያ። ኣብቲ ገዳም ምስ በጽሐ ብተጋድሎ ፍጹማን ዝኾኑ ፍጹም ትሑታን ኣረጋውያን ምስ ረአየ ብምግባሩ ንሱ ካብኣቶም ኣዝዩ ከም ዝንእስ ተረድኦ። ብሰኣቶም እውን ንብዙሕ ዘመናት ብተጋድሎ ነበረ። ናይቲ ገዳም መነኮሳት ዓብ ጾም ክኣትው እንከሎ ቀዳመይቲ ሱባኤ ምስ ጾሙ ቀዳመይቲ መዓልቲ ብዕለተ ሰንበት ካብ ቅዱሳት ምስጢራት ይካፈሉ። ብጽባሒቱ ተኣኪቦም እግዚአብሔር ብርሃነይን መድሓኒየይን እዩ ካብ መንደኣ እየ ዝፈርህ ዝብል ናይ ኣቦና ቅዱስ ዳዊት መዝሙር ካብ መጀመርያ ክሳብ መወዳእታ ይዝሙሩ። ነዚ ወዲኦም ክወፁ እንከለዉ ኣብ ኣፍ ደገ ይጽልዩ እሞ ነንሕድዶም ይቕረበለለይ ይበሃሃሉ። እቲ ኣበመኔት ድማ ይባርኾም። ድሕሪዚ ገጽ ነንሕድዶም ከይረአዩ ናፍቲ በረኻ ፋሕ ይብሉ። ኣጋጣሚ እኳ ሓደ ገጽ ብጻዩ እንተረአየ ናብ ካልእ ቦታ ይሃድም። ቅዱስ ዘሲማስ እውን በብዓመቱ ምስቶም መነኮሳት ናፍቲ በረኻ ይኸይድን ዝጸናናዓሉ ነገር እግዚአብሔር ምእንቲ ክገልጸሉን ዘወትር ይልምን ነበረ። ሓደ ጊዜ ኣብዚ ገዳም እዚ ኾይኑ ቅዱሳት መጽሓፍቲ ከንብብ ከሎ ኣብ መጽሓፍ ኤርምያስ ብዛዕባ ብፃውያን ዝተነግረ ኣንቢቡ ተደነቐ። እዚ ድማ ነቢ ኤርምያስ መሪር ንብዓት እናበኸየ ነቲ ህዝቢ ናብ እግዚአብሔር ተመለሱ፣ ንዑ ጥራይ ኣምልኹን ተገዝኡን፣ እንተ ደኣ ዘይተመለስኩም ኣብዚያ ዓለም እዚኣ ኣብ ኢድ ጸላኢኹም ኣሕሊፉ ክበኩም፣ ኣብቲ ኔዋይ ዓለም እውን ኣብ ገሃነም ከእትወኩም እዩ እናበለ ከስተምህር ከሎ ካብቶም ማሕሉቕ ኣሚናዳብ ዝበሃል ፈራህ እግዚአብሔር ነበረ እሞ ነቢ ኤርምያስ ዝበሎ ሓቂ ምዃኑ ፈሊጡ ብልቡ ሓዘነ። ናብ ነቢ ኤርምያስ ከይዱ ድማ ንርእሱን ንስድርኡን ካብ መዓት ከድሕኖ ክጽልየሉ ለመኖ። እቲ ነቢ እውን ብኣምልኾ እግዚአብሔር ክጸንዕ መኺሩ ጥፍኣት ኢየሩሳሌም ኣየርኢኹም፣ ምስ እዚ ህዝቢ እውን ካብ ምምራኽ ይሓልኹም፣ ስራሕኩም ኣብ ዓለም ዝተሰምዐ ስምኩም ድማ ብፁዓን ይኹን፣ ካብ ናይዚ ዓለም እዝን ካብቲ ኔዋይ ዓለም መከራን ይሰውርኩም ኢሉ ጸለየሉ። ቅዱስ ዘሲማስ ነዚ ምስ ኣንበበዩ ዝተደነቐ። ኣብ ጸሎቱ ድማ እግዚአብሔር ናይ ብፃውያን ነገር ክገልጸሉ ከምኡውን ምእንቲ ድሕነት ነፍሱ ኢሉ ምስ ገበሮ ተጋድሎ ን40 ዓመት ብጾም ብጸሎት ብስግደት ለመነ። እግዚአብሔር እውን ልመኑኡ ሰሚዑ ክፍጽመሉ መልኣኹ ለኣኸሉ።
ምስ መልአክ እግዚአብሔር ድማ ንሰለስተ መዓልትን ለይትን ምስ ተጓዓዘ እቲ መልአክ እግዚአብሔር ተሰወረ። ኣብዚ ግዜ እዚ ቅዱስ ዘሲማስ ኣበይ ከም ዘለኹ ኣይፈልጥን እየ እሞ ኣምላኸይ ርድኣኒ ኦ ጎይታይ ኣድሕነኒ ኢሉ ጸለየ። ካብ ሰማይ ድማ እግዚአብሔር ምሳኻ እዩ እሞ ኣይትፍራ ዝብል ዘጸናንዕ ቃል ሰምዐ። ኣብ ምድሪ ዘይፍለጥ መልክዑ እውን ፍሉይ ዝኾነ ኣራዊት እውን ናብኡ ገጹ መጸ እሞ ኣብ ልዕሊኡ ንኽውጣሓሉ ክሳዱ ኣትሒቱ ኣብ ቅድሚኡ ደው በለ። ካብ ሰማይ ድማ ኣይትፍራህ ልዕሊኡ ደይብ ንሱ ናብቲ ዝተመናኸዮ ቦታ ኸብጽሓካ እዩ ዝብል መልእኽቲ ተነግሮ። ኣብ ልዕሊኡ ኾይኑ ን12 መዓልትን ለይትን ምስ ተጓዓዘ ድማ እቲ ኣርዌ ገዲፍዎ ኸደ። ሽዑ ካልእ ኣራዊት መጺኡ ዝርኡ ባሕሪ ዝርከቦ ቦታ ኣብጽሖ። ቅዱስ ዘሲማስ ኣብ ልዕሊኡ ደመና ዘለዎ ባሕሪ ምስ ረአየ ልመኑኡ ክፍጽመሉ ብብዙሕ ንብዓትን ጸሎትን ናብ ኣምላኹ ተማሕፀነ። ኣብዚ ግዜ እዚ ኦ ዘሲማስ እግዚአብሔር ከመይ ዝበለ ጸጋ ከም ዝሃበካ ኣስተውዕል። ናብዚ ቦታ እዚ ዝመጸ ነዚ ባሕሪ እዚ ሓሊፉ ብሔረ ቡፅዓን ዝበጽሐ ሰብ ጀካብ ደመና ተጻዒኑ ዝመጸ ወንጌላዊ ቅዱስ ማቴዎስ ማንም ሰብ የለን፣ ንስኻ ግና ብጸሎትካን ብድኻምካን ናይ ብፅዓውያን ሕይወት ርኢኻ ዝንኦም ንዓለም ክትነግር በቒዕኻ ዝብል ቃል ሰምዐ። ኣብዚ ግዜ እዚ ኣብ ጥቓ እቲ ባሕሪ ክሳብ ሰማይ ዝበጽሕ ዓብዪ ገረብ ረአየ። ከምዚ ዝብል ቃል ሰምዐ። ኦ ዘሲማስ እግዚአብሔር ንጫፍ እዛ ገረብ እዚኣ ናባኻ ገጻ ከምቲ ዝንብል ክገብራ እዩ እሞ ናብታ ገረብ ደይብ ኣትሪርካ ድማ ሓዛ በሎ። ከምቲ ዝተኣዘዞ ምስ ፈጸመ እተን በበይነን ዝነበራ ኣግላብ ድማ ተላጊበን ብሔረ ቡፅዓን ኣብጽሕኦ። ብሔረ ቡፅዓን ምስ ኣተወ ንፈጣሪ ፈጺሙ ኣመስገኖ። ነታ ምድሪ ምስ ረኣያ ውቅብቲ ኾይና ረኸባ። ናብ ቅድሚት ኣብ ዝስጉመሉ ዝነበረ እዋን ኣዝያ እናበረህትን መዓዝኣ እናጣዓመትን መጸት። ቀጺሉ ኣብ ዓበይቲ ኣግራብን ኣብ ትሕቲኡን ቆይሙ ዝጽሊ ከም ፀሓይ ዝበርህ ሰብ ምስ ረአየ ሰንቢዱ ደው በለ። እግዚአብሔር ንኸድሕኖ እውን ጸለየ። ካብ ሰማይ ኦ ዘሲማስ ኣይትሰንብድ ዝብል ቃል ሰምዐ። ናብቲ ሰብ እውን ቀሪቡ ናይ ጸጋ ስግደት ሰገደሉ። እቲ ብፁዕ ንቅዱስ ዘሲማስ ከመይ ኢሉ ናብዚ ቦታ እዚ ከም ዝመጸ ብምግራምን ብምድናቕን ካብ ነቢያት ይኹን ሃዋርያት ብጀካ ወንጌላዊ ማቴዎስ ዝመጸ ሰብ የሎን። ንስኻ ከመይ ኢልካ መጺኻ ብምባል ሓተቶ። ቅዱስ ዘሲማስ ንዓኣቶም ንኽርኢ ን40 ዓመት ከም ዝለመነ እንሆ ብፍቓድ እግዚአብሔር ከም ዝመጸን ነገሮ። ንሱ እውን ፈጣሪ ንጸሎትካ ሰሚዕካ እዩ፣ ንዓና እውን ገጽካ ስለ ዘርአየና ኣምላኽና ምስጋና ይብጽሐዮ። ኣነ እውን ካብቶም ክትሪኦም ዝተመናኻዮም ሓደ እየ ኢሉ ናብ ብፃውያን ወሰዶ። ቅዱስ ዘሲማስ እቲ ብፁዕ ክዳን ዘይብሉ ኮይኑ ስለ ዝተረአዮ ጎይታይ ጥራሕኻ ዲኻ ኢሉ ሓተቶ። እቲ ብፁዕ ሰብ ኣነ ጥራየ ኣይኮንኩን፣ ከምኡውን ዝኣርግ ክዳን ኣይተኸደንኩን፣ እንተኾነ ንሕና ኣብዚ ዘለና ጸጋ እግዚአብሔር ዝለበስና ስለ ዝኾንና ሕፍረትና ኣይረአየናን እዩ በሎ። እዚ ድማ ከምቲ ኣብ ዘፍጥረት 3 ኣዳምን ሄዋንን ቅድሚ ትእዛዝ እግዚአብሔር ምፍራሶም ክዳኖም ጸጋ እግዚአብሔር ዝነበረ ክዳን ብፃውያን እውን ከምኡ እዩ። ቅዱስ ዘሲማስ እቲ ዝሰምዖ ተገሊጹሉ ምስ ረአየ እቲ ብፃዊ ሰብ ከም ፀሓይ ይበርህ ነበረ። ነቲ ብርሃን እውን ምጽዋር ስለ ዝሰኣኖ ብገጹ ክሳብ ዝወድቕ ኮነ። እቲ ብፅዓዊ ሰብ ብኢዱ ሒዙ ኣጆኻ ኣነ እውን ከማኻ ቀደማዊ ሰብ እየ ኢሉ ኣጸናኒዑ ንኣቦም ምእንቲ ክትሪኦም ተንስእ ንዓናይ ኢሉ ሒዝዎ ኸደ። ቡፅዓን ኣቦው ንቅዱስ ዘሲማስ ምስ ረአዩ ብኣድናቖት መንፈሳዊ ሰላምታ ምስ ተዋሃህቡ ንሳቶም እውን ከምቲ ዝቐደመ ብፅዓዊ ብኸመይ ከም ዝመጸ ሓተትዎ። ንሱ ድማ ከመይ ኢሉ ከም ዝመጸ ዘርዚሩ መለሰሎም። ብድሕሪኡ ዝእዘዝዎ ሕፃናት ሃብዎ። ንሱ ግና ካብ ብዝሒ ሰላምታ ዝተላዕለ ስራሕከ የፍትሑኒ ብምባል ነቶም ሕፃናት ኣቦታትኩም እንተመጺኦም የለን በልዎም በሎ። እቶም ሕፃናት ግን ኣብ ዓዶም ሓሶት ዝበሃል ስለ ዘይፈልጡ ነቦታቶም የለን በሉ ኢልና ኢሎም ነገርዎም። በዚ ግዜ እዚ እቶም ብፃውያን ኣዝዮም ተቖጢዖም
እዚ ሰብ እዚ ካብ ዝነበሩሉ ዓለም ሒዝዎ ንዝመፀ ክርዳድ ኣብዛ ሓሶትን ክፍኣትን ተንኮልን ዘይንፈልጠላ ዓድና ክዘርአልና እዩ እሞ ይውፃእ በሉ። ቅዱስ ዘሲማስ ዘይተጸበየ ስለ ዝኾነ ሰንቢዱ ናብታ ዝመጸላ ዓለም ክምለስ እንተኸደ እተን ተላጊበን ዘእተዎ ኣግራብ ተፈላለየን ረኸበን። እናሓዘነ ድማ ናብ ኣምላኽ ጸለየ። ናብኦም እውን ተመሊሱ ይቕረበሉለይ በሎም። ብሓሶት ቅዱስ ዘሲማስ ተገሪሞም ከለዉ ኦ ብፅዓን ክሳብ 7 መዓልቲ ግደፍዎ ሰብ ዓለም ንዓኻትኩም ንኽመስሉ ዜናኹም ካብ መጀመርያ ክሳብ መወዳእታ ንገርዎ ዝብል ቃል ሰምዑ። በዚ ጊዜ እዚ ኩሎም ክነግርዎ ጀመሩ። ኦ ሰብ ዓለም ዛንታና ኩሉ ስምዑ፣ ንሕና ከመኻትኩም ሰባት ዝኾና ካብ ወገን አብርሃም ኢና። ኣቦና ፍራህ እግዚአብሔር አሚናዳብ ዝበሃል ነበረ። በቲ ጊዜ እቲ እቶም ህዝቢ ቃል ኣምላኽ ኣይሰምዑን ስለ ዝነበሩ ነቢ ኤርምያስ ነቲ ህዝቢ እንድሕር ዘይተመለስኩም ብስጋ ክትማረኹ ኢኹም ብነፍሲ እውን ክትጠፍኡ ኢኹም እናበለ ክምህር ከሎ ስለ ዝሰምዐ ናብ ነቢ ኤርምያስ መጺኡ ንሱ ብጀካ እግዚአብሔር ካልእ ከም ዘየምልኽ ካብ ዝመጽእ ቁጥዐ ክስውሮ ክጽልየሉ ተዛረቦ። ነቢ ኤርምያስ እውን ጸልዩ ኣፋነዎ። በዚ ጊዜ እዚ ኣቦና አሚናዳብ ንእግዚአብሔር ዘፍቅር ሰብ እንተሃለወ ንሱን ቤተሰቡን ብምልኡ ካብ ገዝኡ ይውፃእ ኢሉ ኣወጀ። ንዕኡ ተኸቲሎም ነቲ ኣዋጅ ሰሚዖም ዝመፁ ብረድኤት እግዚአብሔር ሳዕሪ ቆጽለ መጽሊ እናበልዑ ኣብ በረኻ ክነብሩ ጀመሩ። ደሓር ግና ኣቦና አሚናዳብን እቲ ንጉስን ሞቱ። ካልእ ንጉስ ምስ ነገሰ ሓሰውቲ ሰባት ከም ዝኽብሉ መልእኽቶም ኣብጽሑ። ኣብ በረኻ እስራኤል ንኣማልኽቲ ንጉስ ዘይሰግዱ፣ ስራሕ ዘይሰርሑ፣ ግብሪ ዘይከፍሉ ኣለዉ። ነዚኣቶም ድማ ካልኦት እንተሪኦሞም ንኣቶም ብምስዓብ ከተማታት ኣጥፊኦም ንገዳማት ክስደዱ እዮም። ስራሕ ዝሰርሕ ግብሪ ዝኸፍል ከዓ ክሰኣን እዩ ኢሎም ነገርዎ። እቲ ንጉስ ነዚ ምስ ሰምዐ መልእክተኛታት ልኢኹ ናብቲ ዓለም ኣትዮም ንጉስ ዘምልኾ ጣዖት ንኸምልኹ ንኽሰርሑን ግብሪ ንኽኸፍሉን ትእዛዝ ኣመሓላለፈ። ንሳቶም ግና ኣይፋልናን ኣይንገብርን ስለ ዝበሉ ኣብ ቤት ማእሰርቲ ን4 መዓልትን ለይትን ኣሰሮምን ኣሳቐዮምን። በዚ ጊዜ እዚ ኣቦታትና ኣብ ቤት ማእሰርቲ ንሕና ከዓ ኣብ በረኻ ክንጽሊ ኮለና እግዚአብሔር ቅዱሳን መላእኽቱ ልኢኹ ነቦታትና ካብ ቤት ማእሰርቲ ኣውፂኡ ብደመና ጽዒኑ ናባና ኣምጽኦም። ንኹላትና ዓበይትና ንኣሽቱና ኣዋልድና ኣወዳትና ብደመና ጽዒኑ ናብዚ ቦታ እዚ ኣብጽሓና። ኣብ ልዕሊ እቲ ባሕሪ ማንም ሰብ ናባና ኸይመጽእ ደመና ገበረ። ኣባና መዓልትን ለይትን ማዕረ እዩ። ግመ ቁሪ ክረምቲ ሓጋይ የሎን። ድኻም ሃለኽለኽ ምዝራእን ምዕጻድን ምሻጥን ምልዋጥን ብሩርን ወርቅን ወላ ሓንቲ ናይ ሰብ ዓለም ግብሪ የሎን። ሃብታም ድኻ የሎን። ኩለና ማዕረ ኢና። ኣራዊት ምሳና ይነብሩ ወላ ሓንቲ ኣይትንክፉናን እዮም። ስጋ ኣይንበልዕን ወይንን ሜስን ኣይንሰትን። ኩሉ ጊዜ ክሳብ ሰዓት 3 ንጸውም። ካብቶም ኣግራብ ዝኣክል ፍረ ይወርደልና። ኣብ ትሕቲ እቲ ኣግራብ እውን ጽሩይ ማይ ይፍልፍለልና። ድሕሪዚ እቶም ፍረታት ናብ ኣግራቦም ይምለሱ። እቲ ማይ እውን ይነቅጽ። ንፋስ እንተነፈሰ መዓዛ ገነት ንሽትት። ካባና ሓደ እንተተመርዓወ ንሰበይቱ 3 ጊዜ ጥራይ ይፈልጣ። 3 ቆልዑ ድማ ይወልዱ፣ 2 ኣወዳትን ሓንቲ ጓልን። እታ ጓል ነዲኣ ተገልግላ። እቶም ኣወዳት ድማ ሓደ ነቡ ሓደ ድማ ንቤተ ክርስቲያን የገልግሉ። ድሕሪኡ ንሳ ናብ ሰብኣያ ንሱ ድማ ናብ ሰበይቱ ኣይምለሱን። ን1000 ዓመት ድማ ኣብዛ ምድሪ ንነብር። ጎይታ ካብ ንጽህቲ ድንግል ማርያም ክጽነስ ልደቱ፣ ጥምቀቱ፣ ስቕለቱ፣ ሞቱ፣ ትንሳኤኡ፣ ዕርጎቱ ኩሉ መላእኽቲ ነጊሮምና። በዘን በዓላት እዚአን ጎይታና ኢየሱስ ክርስቶስ ሄሮዶስ ምስ ዝቐተሎም ሕፃናትን ምስ ቅዱሳን መላእክትን ናብ ቤተ ክርስቲያን ይመጽእ። ወንጌላዊ ቅዱስ ማቴዎስ ብዛዕባ ኢየሱስ ክርስቶስ ክምህረና ብብሩህ ደመና ተጻዒኑ ናብዚ ክመጽእ እንከሎ ንሕና ቐዲምና ንፈልጥ ነርና። ንእሽተይ ቅድሚ ዓብዪ ኣይመውትን። ካባና ሓደ ንሞት እንተተጸውዐ እግዚአብሔር ዝለኣኾ መልኣኽ ሓወየ እግዚአብሔር ናብኡ ክትመጽእ ምስኡ እውን ንኽትከውን ለኣኸኒ ይብሎ። እቲ ሰብ እውን ኣዝዩ ይሕጐስ። ንዓና እውን ኣኪቡ ናብ ኣምለኸይ ክኸይድ እየ እሞ ተሓጐሱ ይብለና። ድሕሪኡ መላእኽቲ ናባና ይመጹ እሞ
እትሰብ ሕያው ኮሎ ሓቢርና ናብ መቃብር ኬና ስለ ኩሉ ነገር ንእግዚአብሔር ነመስግን። ኣብዚ ግዜ እዚ ነፍሱ ብዘይ ድኻም ትወፅእ መላእኽቲ ድማ ክቡር ሞቱ ለጻድቕ በቅድመ እግዚአብሔር እናበሉ ስጉኡ ክሳብ ዝቕበር ከመስግኑ ንሰምዖም ሓቢርና እውን ነመስግን። ዓብይ ጾም ናይ ጎይታና ምስ በጽሐ ፍረታት ኣግራብ ናብ ላዕሊ ይድይቡ። ጾም ከም ዝኣተወ ሽዑ ንፈልጥ ክሳብ ምሸት ንጸውም። ምሸት ድማ ማና ካብ ሰማይ ይወርደልና ካብ ምድሪ እውን ማይ ይፍልፍለልና። ኣብ ዓለም ዘለዉ ሰባት መንገዲ እግዚአብሔር ክመላለሱ ክነጽሑ ከለዉ ስለ እንፈልጥ ንሕጐስ። እምበኣር ዘሲማስ ግብርና እዚ እዩ ሞ ጸሓፎ ሓዞ ንሰብ ዓለም እውን ንገሮም ናብ እግዚአብሔር ንኽምለሱ ምሕረቱ ኩሉ ንገሮም በልዎ። ቅዱስ ዘሲማስ ነዚ ምስ ሰምዐ ንእግዚአብሔር ፍጹም ኣመስገነ። ንሳቶም እውን ሕይወት ሰብ ዓለም ከመይ ኣሎ? ቂምታ ዓመፅ ክፍኣት ኣሎ ዶ ኢሎም ሓተትዎ። እወ ኣሎ ምስ በሎም ኣድዖ ጭቆና ነገሥታት ዝኸብዶም ነዚ እዩ በልዎ። 7 መዓልቲ ምስ ተፈጸመ ድማ ቅዱስ ዘሲማስ ከምዚ በሎም ምሳኻትኩም እንተ ዝነብርሲ ኸመይ ሓጐስ ምስ ተሰማዓኒ እንተኾነ ግና ዜናኹም ንሰብ ዓለም ክነግር ክኸይድ እየ እሞ ጸሊለ ይበሎም። ጎይታና ናዕና ክትርኢ ዜናና ንሰብ ዓለም ክገልጽ ፈቲ እዩ እሞ ኣብ ዝመጽእ ዓለም ሰናይ ዋጋ ሃቦ ምሳና እውን ሕጉስ ይኹን ኣሜን ኢሎም ጸለይሉ። ቅዱስ ዘሲማስ ዜና ብፅዓን ዝጸሓፈላ መጽሓፍ ሒዙ ናብ ዝመጸላ ቦታ ክምለስ እንከሎ እተን ኣግራብ ተላጊበን ጸንሐኦ። ግዚኡ ድማ ብጸሎት ብፃውያን ካብታ ቀዳማይ ብዝወሓደ መዓልታት ናብ ባዕቱ ተመልሰ። ትምኒቱ ኩሉ ስለ ዝተፈጸመሉ ንእግዚአብሔር እናመስገነ ከሎ ጸላእ ሰናይ በዓውታ እናጨደረ ናብኡ ቀረበ እሞ ኦ ዘሲማስ ካብ ኢደይን ዝወፁ ብፃውያን ከይኣኽለኒ ሰባት ብግብሮም ንዓኣቶም ክመስሉ ዜናኦም ጽሒፍካ መጺኻ በል ኣነ ድማ ዝገብሮ ኣለኒ። መከራ ኣብ ልዕሊኻ ኸብዝሕ እየ ነታ ሒዝካያ ዝመጸኻ መጽሓፉን ክምንጥላ ክወስዳን እየ ኢልዎ ተሰወረ። ንሱ ግና ጸሎቱ ከየቋረጸ ክጽልን ከሎ መልአክ እግዚአብሔር ተገልጸሉ እሞ ሃገረ ብፅዓን በጺሕኻ ስሊኦም ክትምስከር ዝመጻኻ ኦ ዘሲማስ ሰላም ንዓኻ ይኹን። ሰይጣን ከም ኢዮብ ክፍትነካ ካብ እግዚአብሔር ለሚኖ ኣሎ እሞ ኣይትፍራ እግዚአብሔር ምሳኻ እዩ በሎ። ድሕሪ ቁሩብ መዓልታት ሰይጣን ምስ ጭፍርኡ ብዓብይ ጭደራን ብዓውታን ናብቲ በዓቲ ዘሲማስ ኣትዩ ነቲ መጽሓፍ ኣሕደጎ። ንቅዱስ ዘሲማስ ድማ ጎቲቱ ኣውፅኡ ክሳብ ከም ሓደ ዝሞተ ሰብ ዝመስል ን15 መዓልታት ኣሳቀዮ። ቅዱስ ዘሲማስ ዋላ እውን እዚ ኩሉ መከራ እንተወረዶ ንፈጣሪኡ ምእንታን ካብ ስቃይ ከድሕኖ ምጽላይ ኣየቋረጸን። ድሕሪዚ መልአክ እግዚአብሔር መጺኡ ኦ ዘሲማስ ተንስ እግዚአብሔር ኣብ ልዕሊ ሰይጣን ምልኪ ሂቡካ እዩ። ድሕሪ ሕጂ ናባኻ ዝቐርብ ጸላኢ የልቦን እሞ ኣይትፍራ በሎ። ቅዱስ ዘሲማስ ኦ ጎይታይ ነታ መጻናኒዒተይ ዝኾነት መጽሓፍ ዜና ብፃውያን ወሲድለይ ኣሎ ምስ በለ እቲ መልአኽ ኣይትሕሰብ እግዚአብሔር ከም ዝኣዘዘኒ ብዘይፈቓዱ ከም ዝመጽእ ክገብሮ እየ ኢልዎ ኸደ። መልአክ እግዚአብሔር ንሰይጣን ብክልተ ሰንሰለት ኣሲሩ እናገረፈ ሒዝዎ መጸ። ሰይጣን ድማ ኦ ዘሲማስ ንዓኻ በደልኩ ስቓይ እውን ኣብዛሕኹልካ ድሕሪ ሕጂ ግን ኣባኻን ኣቦታኻን ዘበለ ኮቶ ኣይርከብን እየ እናበለ ገዓረ። ነታ መጽሓፍ ዜና ብፃውያን መልአክ እግዚአብሔር ካብ ኢድ ሰይጣን ሕዲጉ ንቅዱስ ዘሲማስ መለሰሉ። ካብቲ ግዜቲ ጀሚሩ ቅዱስ ዘሲማስ ኣብ በዓቱ ኮይኑ ስለቲ እግዚአብሔር ዝገበረሉ ነገር ኩሉ እናመስገነ ዜና ብፃውያን እናንበበን ብሰላም ይነብር ነበረ። ግዜ ዕረፍቱ ምስ ኣኸለ መልአክ እግዚአብሔር መጺኡ ኦ ዘሲማስ ካብዛ ዓለም እዚኣ ተፈሊኻ ናብ እግዚአብሔር ትኸደላ መዓልቲ ኣኺላ ኣላ እሞ ኣብዛ ገዳም እዚኣ ዘለዎ ኣቦው ኣኪብካ ኸንብብዋን ንዓለም ድማ ኸስተምህሩላን ክገልጹላን ንመጽሓፍ ዜና ብፃውያን ሃቦም በሎ። ቅዱስ ዘሲማስ ናይቲ ገዳም ኣቦው መነኮሳት ኣኪቡ ዜና ብፃውያን ኣንበበሎም ክጥቀሙሉን ንሰባት እውን ክገልጹሎምን ኣዘዞም። ድሕሪዚ ካብዛ ዓለም እዚኣ ተፈልየ ናብ ጎይታይ ኢየሱስ ክርስቶስ ክኸይድ እየ እሞ ጸሊለይ ኢልዎም ኣብ መበል 93 ዓመቱ ብዕለት 9 ሚያዝያ ዓረፈ። ከቢቦም ዝነበሩ ገዳማውያን ኣቦው ነፍሱ ከም ፀሓይ እናበርሀት ብምስጋና መላእኽቲ ናብ ሰማይ ክትዓርግ ረኣይዋ።
ኣብ መቓብሩውን ብዙሕ ተኣምራት ተራእየ ዝናብ ፃውያን ንመነኮሳት ኣበው ንኹሉ ሰብ መጻናንዒ ምእንቲ ክኸውን ተዛረቡሉ በረከትን ጸሎትን ቅዱስ ዘሲማስን ብፃውያንን ምስ ኩላትና ህዝበ ክርስቲያን ይኹን ኣሜን። ምንጪ ቤት ትምህርቲ ሰንበት አቡነ አረጋዊ ማይተመናይ አሰረ ቅዱሳን ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር። ካቀንቲ ዝነበረት በባህርያታ ዘይትንኽና ብደም ቅዱሳን ዝተነደቐ